ዝኸበርኩምን ዝኸበርክንን ዕዱማት ኣጋይሽና፣ ሎሚ ናይዚ ምሸት እዚ ዕዱማት ዝኾኑ፣ ናይ ክብሪ ዕዱማትና ዝኾኑ ኣባላት ፊልም ማጨሎ ህይወት ካብ ዘርኡላ ተዋሳእቲ እዮም እሞ ብኽብ ዝበለ፣ ድምቕ ዝበለ ኣገባብ ንቕበሎም ኣለና። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ዝኸበርኩምን ዝኸበርክንን ዕዱማት ኣጋይሽና፣ እንቋዕ ደሓን መጻኹም። ሎሚ ኣብዚ ተኣኪብናሉ ዘለና ምሸት፣ እዛ ሎሚ ሰንበት ንመበል 99 ክፋላት ኣብ ቴሌቪዥን ኤርትራ ትቐርብ ዘላ ፊልም ማጨሎ፣ በቲ ኣብ ሶቱጊ ኣዋርድ ረኺባቶ ዘላ ሕጽያ ወይ ከኣኒ ምመያ ንዕኡ ንምጽንባል ኢና ተራኺብና ዘለና። ኣብ ናይ ማጨሎ ተዋሳእቲ እውን ሓደ ብሓደ ክኣትዉ ስለ ዝኾኑ፣ ኩላትና ክንቅበሎም ክንከይድ ኢና። Ladies and gentlemen, we are all here to honor the nomination that the Macholo movie has awarded in the Sotugi Academy, and the Macholo crew will soon be coming, will soon be joining us to the stage right now, and we'll be going to welcome them all. መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ዝኾኑ ኣባላት ፊልም ማጨሎ ናብ መድረኽ ይኣትዉ ስለ ዘለዉ ብኽብ ዝበለ ጣቕዒት ንቀበሎም። ኣባላት ፊልም ማጨሎ ዝኾኑ ብኽብሪ ንቀበሎም። ማጨሎ እንኳዕ ደሓን መጻእኩም። እዚ ኣብዚ ተኣኪብናሉ ዘለና ምሸት፣ እዛ ሎሚ ንመበል 99 ክፋላት ትቐርብ ዘላ ፊልም ማጨሎ፣ ከምኡውን ነቲ ተረኺቡ ዘሎ ዓወት ወይ እውን ምሕጻይ ናይ ፊልም ማጨሎ ኣብ ሶቱጊ ኣዋርድ ንምጽምባል እዩ። ፊልም ማጨሎ ንልዕሊ 2 ዓመት ኣብ ሜይንስትሪም ሜድያ ወይ እውን ኣብ ሃገራዊ ቴሌቪዥን ኤሪ ቲቪ ወትሩ ሰንበት እትቐርብ ፊልም ኮይና፣ ኣብ ኤሪ ቲቪ ካብ ዝቀረባ ተኸታተልቲ ፊልማት እታ ዝነውሐ ሸፈነ ረኺባ ዘላ ፊልም ይገብራ። ንኹሉ ኣብ ህይወትና ዘለዉ ፍጻሜታት ማለት ማሕበራዊ፣ ቁጠባዊ፣ ባህላዊ ሸነኻት እንዳፈተሸት፣ ፍቕሪ፣ ባእሲ፣ ሃብቲ፣ ድኽነት፣ ጥልመት፣ ትርጉም ዕርክነት፣ ሓዳር፣ ስድራ ቤታዊ ግርጭታት፣ ህሉው ኩነታት፣ ህሉው ዝምድናታት ወዘተ ኮታስ ኩሎም ክንጸባረቑ ኣለዎም ዝበለቶም እዋናውያን ገጸ ባህርያት ከተንጸባርቕ ብምፍታን ኣብ ልቢ ብዙሕ ተዓዛባይ ዓቢ ተመስጦ ትገድፍ ዘላ ፊልም እያ። ካብ ሓይሊን ብቕዓትን ናይ ደራሲ ጀሚርካ ነዛ ኣብዛ ፊልም ዝተንጸባረቐ ሓያል ናይ ኣልያ ስራሕን ናይ ምውሳእ ዓቕሚ ናይ ኣባላታን ድማ ኣዝዩ ዝድነቕ ክፋል ናይዚ ስራሕ እዚ ይገብሮ። ንምሉእ ስእሊ ወይ እውን ንምሉእ ገምጋም ካብ ተዓዘብቲ ብዝርከብ ፊድባክ ወይ እውን ግብረ መልሲ እኳ ዝፍለጥ እንተኾነ፣ ኣብ ሕብረተሰብ ጸላዊ ዝኾነ መልእኽቲ ገዲፋ ክትከውን ድማ ሰብ ምሉእ ተስፋ ኢና። እዚ ኣብዚ ሎሚ ተኣኪብናሉ ዘለና ምሸት፣ እዛ ፊልም ብገለ ካብ ኣባላት ናይዛ ጉጅለ እዚ ምርቋሕ ናይ ፊልም ናይ ማጨሎ ኣብ ሶቱጊ ኣዋርድ ስለ ዝበቕዐት እዩ። ሶቱጊ ኣዋርድ ብድሕሪ ስም ናይ ሓደ ስነ ጥበባዊ ዝተሰምየ ኣዋርድ ኮይኑ፣ ማእከሉ ኣብ ቡርኪና ፋሶ ዝገበረ ብበስፋኮ ፊልም ፌስቲቫል ዝፍለጥ ናይ ምዕራብ ኣፍሪቃ ዝበለጻ ፊልምታት ኣፍልጦ ዝህብ ስልማት ወይ እውን ኣዋርድ እዩ። ሸፈንኡ ብምዝርጋሕ ድማ ኣብ ምብራቕ ኣፍሪቃ ካብ ዝፈረዩ ፊልምታት ንስልማት ይሰሚ። እዚ ንሎሚ ዓመት ንመበል ሻድሻይ ግዜኡ ዝበዓል ዘሎ ወይ ዝጽንበል ዘሎ ንብሉጻት ፊልምታት ወይ እውን ብሉጻት ስነ ጥበባውያን ዝወሃብ ናይ ስልማት ስነ ስርዓት ካብ ሕዳር 11 ክሳብ ሕዳር 13 ናይ 2021 ክጽንበል እዩ። ኣብዚ ኣዋርድ ንኤርትራ ብምውካል ክልተ ፊልምታት ናብዚ ኣዋርድ ከም ዝቐርባ ተገይሩ። በዚ መሰረት ድማ እታ ብደበሳይ ወልዱ ተደሪሳ ብተኣምራት ዮሃንስ ማሕታ ዝተኣለየት ፊልም ማጨሎ ብሶቱጊ ዝበለጸ ናይ ተኸታታሊ ፊልም ናይ ምውሳእ ተስፋ ዘለዎም ኣፍሪቃውያን ብዝብል ስያመ ንዝወሃብ ስልማት ኣብ ፊልም ማጨሎ ብዝተጻወተቶ ተራ ብመንገዲ ተዋሳኢት ዊንታ ገብረ እግዚኣብሄር ናብ ምሕጻይ ክትበቅዕ ክኢላ ኣላ። እንቋዕ ሓጎሰኩም። በዚ መሰረት ኣባላት እዛ ፊልም ዝኾኑ ስነ ጥበባውያን ማለት ተዋሳኢት ዊንታ ገብረ እግዚኣብሄር፣ ደራሲ ፊልም ማጨሎ ደበሳይ ወልዱ፣ ዳይሬክተር ፊልም ማጨሎ ተኣምራት ዮሃንስ ማሕታ፣ ከምኡውን ተሓጋጋዚ ዳይሬክተር ሃኒ በለጾም፣ ከምኡውን ካብቶም ቀንዲ ፎቶግራፈራት ናይ ሶቱጊ ዝኾነ ኣብ ምሕጻይ ናይዛ ፊልም ማጨሎ ዝዓበየ ኣበርክቶ ካብ ዝገበረ ሰኣላይ ሳሚ፣ ኣብ ዝመጽእ ዘሎ ሰሙን ኣብቲ ዝካየድ ናይ ጽምብል ስነ ስርዓት ንምስታፍ ናብ ቡርኪና ፋሶ ኣብ ምብጋስ ይርከቡ። እዚ ተበጺሑ ዘሎ ደረጃ ንኹሎም ስነ ጥበባውያን ሃገርና ኣዝዩ ኣተባባዒ፣ ደራኺ ዝኾነ ጽልዋ ዘለዎ፣ ከምኡውን ንፊልም ሃገርና ብደረጃ ተወዳዳርነቱ ኪንዮ ኣብ ሃገርና ዘለዎ ደረጃታት ኣብ ኣህጉራዊ መድረኻት ተወዳዳሪ ኮይኑ ንኽሰርሕ ዝያዳ ዘተባብዕን ብሕጂ ንዝስርሑ ስራሓት ድማ ዓቢ መልእኽቲ ከም ዘለዎን ዝገልጽ ኣጋጣሚ እዩ። Ladies and gentlemen, members of the Macholo crew, welcome to you all. On behalf of the organizers and sponsors of this event, I would like to appreciate your presence here with us tonight. Thank you all. And I'm very pleased and proud to announce that we all are here tonight to honor the nomination of film Macholo by the Sotugi Academy Award. And as we all know, the Macholo series movie has been one of the most popular TV series broadcasted through the mainstream media or the national Eritrean television for about 2 years now, with currently 99 episodes. And it's a film that tries to portray one of the most contemporary scenarios of our daily life, exploring the social, economical, cultural angles with a vast number of audience, and yet with much expectations to see that it has one of the positive, directive, and impressive influence in the society. Ladies and gentlemen, we all are here tonight to honor the nomination of the movie in the Sotugi Award. Sotugi is an award named after one of the best artists of the time. It's a West African Best Factor Film Festival that gives recognition to best films and artists in different categories. And our Macholo series movie, along with another movies, got the chance to make it to this award by the role played by some members of the Macholo crew. Hence, the Sotugi Academy is nominated Winta Gebreegziabher to represent Eritrea at the Sotugi Award category of Sotugi of the Best African TV Series for the role she played in the television series Macholo, directed by Tamrat Yohannes. Congratulations once again. Nominating Winta for 2021 Sotugi Award by the role she played in Macholo series movie is expected to invite the rest of Africa to discover the talents and quality of films that bound in Eritrea, and on top of that, the presence of our country, Eritrea, is expected to promote cinemas from all over Africa. Moreover, much is expected from all Eritrean artists to produce a more professional, competitive and influential art products, looking forward to make it a subject to international levels, awards, films, and films industries. So four members of the Machelot crew, the nominee, artist Winta Gebreegziabher, film author Debesay Weldu, director film Tamrat Yohannes Mahta, and assistant director Hannibal Letsom, are all about to leave soon to attend the ceremony in Burkina Faso soon this week. Ladies and gentlemen, on behalf of this event, you all will join me in welcoming the author of film Machelot, Mr. Debesay Weldu, to the stage to give us his warmth. ዝኸበርኩምን ዝኸበርክንን ዕዱማት፣ ሕጂ ባር ብምኽንያት ዝተኣኪብናሉ ዘለና ምኽንያት ቃሉ ከስምዓልና ንደራሲ ፊልም ማጨሎ ደበሳይ ወልዱ ናብ መድረኽ ዕድም። የቐንየለይ። ክቡራት ዕዱማት፣ ክቡራት ዕዉታትን ሕቡናትን ኣባላት ፊልም ማጨሎ፣ ፈለማ ኩሉ ዋኒናትኩም ገዲፍኩም ኣብ ሰዓትኩም ብምርካብኩም ምስ ምስጋና ድርብ ኣቢለ ክብረይን ኣድናቖተይን ክገልጸልኩም እፈቱ። ሎሚ ኣብ ድሮ ኤርትራዊ ስነ ጥበባዊ ፍርያት ሒዝና ኣብቲ ኣብ ቡርኪና ፋሶ ከተማ ኡጋዱጉ ዝካየድ ናይ ሰቱጊ ኣዋርድስ ንምስታፍ ናብ ኣህጉራዊ መድረኽ ኣብ እንጓዓዘሉ ዕለት ኢና ተራኺብና ዘሎና። ምኽንያት መራኸቢና ድማ ነዚ ብናይ ሓባር ጻዕርን ኣበርክቶን ተበጺሑ ዘሎ ደረጃ ብሓባር ንኽንጽምብሎን ሰናይ ትምኒትና ንኽንገልጸሉን ነዚ ዓወት እዚ ንዘብቅዑ ንፉዓት ስነ ጥበበኛታት ድማ ክብሪ ንምሃብን እዩ። እዚ ኣብ ቀጻሊ ሰፊሕ ወይ ዓቢ ባብ ዝፈጥር ኣህጉራዊ ሱታፌ እዚ ውጽኢት ናይቲ ንነዊሕ ዓመታት ብኹልና ስነ ጥበበኛታት ዝተኻየደ ጻዕርን ዝፈረየ ፍርያትን እዩ። ስለዚ ማጨሎን ካልኦት ዕዉታት ስነ ጥበባዊ ፍርያትን ኣብ ኤርትራ እንታይ ዓይነት ዓቕሚ ከም ዘሎ፣ ከመይ ዓይነት ብቕዓትን ናይ ምግባር ዓቕምን ከም ዘሎ ዘረጋገጸ እዩ። ጎኒ ጎኒ እዚ ድማ ልዑል ጠመተ፣ ኣተኩሮን ወፍርን ዘድልዮ ምዃኑ ዘዘኻኽር እዩ ማለት እዩ። ሎሚ እዚ መዓልቲ እዚ ዕለተ ማጨሎ እዩ፣ ናይ ማጨሎ መዓልቲ እዩ። ስለዚ ብዛዕባ ማጨሎ እዛረብ ኣለኹ። ኣባላት ማጨሎ ን4 ዓመታት ሙሉእ ኢና ብሓባር ተጓዒዝና። ኣብ ውሽጢ እዚ ነዊሕ ግዜ ምስ ዕቤት ናይቲ ስራሕ፣ ምስ ብዝሒ ተዋሳእቲ፣ ምስ ኩሉ ኣብ ትግባረ ስራሕ ዘጋጥም ማእለያ ዘይብሉ ሕጽረታትን ዓቢ ዕንቅፋት ዝፈጠረ ናይ ኮቪድ ኣጋጣሚን ይካየድ ብምንባሩ ዝነበሮ ብድሆን ክብደት ናይ ስራሕን ኣዝዩ ዓብዪ ነይሩ። ይኹን እምበር ሳላ ስጥመትን ውህደትን ኣካየድትን ስነ ጥበበኛታትን ናይ ማጨሎ ንኹሉ እዚ ብድሆታት እዚ ተሰጊሩ እንሆ ናብዚ መድረኽ እዚ በቒዕና ኣሎና። እዚ እንታይ እዩ ዘርእየካ? ብልዑል ኒሕን ብሞያዊ ተወፋይነትን እንተ ደኣ ሰሪሕካ ዓወት ከም ዝጭበጥ፣ ኣብ ቀጻሊ መጻኢ ድማ ስነ ጥበበኛታት ዓቕምታትና ኣወሃሂድና ስጥመትናን ምክብባርናን የሐይልና እንተ ደኣ ሰሪሕና ተኣምር ክንሰርሕ ከም ንኽእል ዘርኢ ወይ ዘረጋገጸ እዩ። ስለዚ እንቋዕ ናብዚ ኣብቅዓና። እዚ ዓወት እዚ ናይ ኩላትና ዓወት እዩ። ብፈንጠዝያን ብሓጎስን ንሓልፎ ጥራሕ ዘይኮነ፣ ዝያዳ ሓላፍነትን ዝያዳ ስራሕን ዘሰክም እውን እዩ። ስለዚ ደጊመ ምምጻእኹም ኣዝየ የመስግን። ንኽቡራት ኣባላት ማጨሎ ኸኣ ደጊመ የቐንየልና። ሓይልኹም እዩ ናብዚ ኣብቂዕና ንብል ማለት እዩ። ስለዚ ኣብ መወዳእታ ነዚ ስራሕ እዚ ክውን ንክኸውን ዝሓገዙና ወይ እውን ዘተባብዑና ሚኒስትሪ ዜና፣ ባህላዊ ጉዳያት ህግደፍ፣ ብፋይናንስያዊ መዳያቱ ድማ ልዑል ኣበርክቶ ዝገበረልና ሃገራዊ ኮርፖሬሽን መድሕን ኤርትራን ዋርሳ ኢንተርፕራይስን ብሽም ኩልኹም ነመስግኖም። ብዘይካዚ ምምሕዳር ሲኔማ ሮማ ነዚ ትርእይዎ ዘለኹም ብቕዓት፣ ነዚ ትርእይዎ ዘለኹም ኣጋጣሚ ንክንገብር ብምፍቃዱን ብምብርካቱን ኣዚና ነመስግን። ንኣቶ ብርሃነ መስፍን እውን ወናኒ ጊባቦ ሬስቶራንት ብኹሉ ዝገበረልና ነመስግኖ ማለት እዩ። ብዓቢኡ ድማ ኣብ ውህደት እዚ መደብ እዚ ዝለዓለ ተራ ዝነበሮን ናብዚ ብቕዓት እዚ ዘሰጋገረን ፎቶግራፈር ስነ ጥበበኛ ሳምሶም ገብረ እግዚኣብሔር ብልቢ የመስግን። ድሙቕ ጣቕዒት ንሳምሶም ክትብለይ እምሕፀን። ስለዚ ደጊመ የቐንየልና። ካብዚ ቀፂለ መድረኽ ነቲ እንተላይ ምስ ጉድለት ጥዕንኡ ብዝለዓለ ስራሕ፣ ብዝለዓለ ድኻም ናብዚ ደረጃ እዚ ዘብቅዓና ክቡር ዳይሬክተርና ኣቶ ተኣምራት ዮሃንስ ናብ መድረኽ ይዕድም። ሕራይ የቐንየለይ። እንቋዕ ደሓን መጻኹም ዝኸበርኩም ዕዱማት። ብዙሕ ዘረባ የድልዮኒ፣ እቲ ዝነውሐ ተዛሪብዎ እዩ። ሓጻር እየ ክዛረብ ዝኽእል። እዚ ስራሕ እዚ ንኽንሰርሕ ሳላ ውህደት ናይ ኩሉ ስነ ጥበበኛ ኣብዛ ማጨሎት ተሳተፈ፣ ሳላ ሚኒስትሪ ዜናን ገዛእ ርእሱ፣ ከምኡ እውን ባህላዊ ጉዳያት ህግደፍ ካልኦትን ብቐጻሊ ነዚ ስነ ጥበባዊ ስርሓት ንኽዓቢ ክግበር ዝጸንሐ ፍረ ናቱ ከኣኒ ሓደ ካብቲ ዝተሰርሐ ስራሕ እዚ ናይ ማጨሎ ስራሕ እዩ። ናይ ማጨሎ ስራሕ ከኣኒ ኣብዚ ደረጃ እዚ በጺሓትልና ኣላ። ምናልባት እቲ ሽም ደኣ ማዕታ ገለ በሃል ኸውን እምበረ፣ ኣብዚ ናይ ነፍሲ ወከፍ ዋላ እውን እቲ ተዋሳኣይ ዝበሃል ናይ ብሓቂ ልዑል ብቕዓት ስለ ዝወነነ እዩ ነቲ ጽፉፍ ስራሕ ክሰርሓልካ ተኻኢሉ። ብዝተረፈ ካብዚ ንላዕሊ ንዛረቦ የብልናን። የቐንየልና ከምዚኣ ኢልኩም ምምጻእኩም። ብሩኽ ምሸት። ዝኸበርኩም ዕዱማት ኣጋይሽና፣ ሎሚ ነዚ ኣጋጣሚ እዚ ምኽንያት ብምግባር ንደራስን ተመራማሪ ታሪኽን ኣቶ ሰሎሞን ፀሃየ ኣብ መንጎና ስለ ዘሎ፣ ነዚ ኣጋጣሚ እዚ ኣመልኪቱ ቃሉ ከስምዓና ናብ መድረኽ ይዕድም። ኣቶ ሰሎሞን። ደሓን ዶ ኣምሲና? ክዛረብ ዝኾነ መደብ ኣይነበረን፣ ግን ሓጎስ የዛርብ እዩ። ካብዚ ሃዋህው እዚ ዝፈጠሮ ሓጎስ ተበጊሰ እየ ሓጻር ዘረባ ክዛረብ ደልየ። እንቋዕ ሓጎሰኩም ኩልኹም ቤተሰብ ማጨሎ፣ እንቋዕ ሓጎሰኩም። ኩልና ማሕበረሰብ ስነ ጥበብ፣ ማሕበረሰብ ፊልም ኸኣ እንቋዕ ሓጎሰና። ከምዚ ዝመሰለ ካብ ዓድና፣ ካብ ሕብረተሰብና ሰጊሩ ብደረጃ ኣፍሪቃ ዝጥመት ዝተሰምየ ስራሕ ከነቕርብ ምኽኣልና ቀሊል ኣይኮነን። እዚ ናብ ደረጃ ዓለም ክንሰግር ዘለና ተኽእሎ ዘይሰገርና እውን ኣይኮናን፣ ብኻልኦት ፊልምታት ተሰጊሩ እዩ። እቲ ዕድል ኣዝዩ ርሒብ ምዃኑ እዩ ዘርኢ። እዛ ተሰምያ ዘላ ተዋሳኢት ዊንታ ገብረ እግዚኣብሄር ናይ ኩሎም ኣብ ፊልም ማጨሎ ዝሰርሑ ብደራሲ ጀሚርካ ኣላይ፣ ምክትል ኣላይ፣ ናይ ስእሊ ክኢላታት፣ ኩሎም ካልኦት ተዋሳእቲ ናይ ብምሉእኩም ውፅኢት ዓወት እዩ ንዓ ኣስሚውዋ ዘሎ። ስለዚ ኩልኹም ከም ተሰመኹም ሕሰብዎ። ኩልኹም ኢኹም ተሰሚኹም። ዓወት ናታ ኸዓ ናይ ኩልኹም ዓወት እዩ ክኸውን። ኣነ በጋጣሚ ዳርጋ ብስም እዚ ማሕበረሰብ ስነ ጥበብ ተዛረብ ስለ ዝተባሃልኩ፣ ብስም እዚ ማሕበረሰብ ስነ ጥበብን ብስም ኩልናን ብስም ህዝቢ ኤርትራን ከዓ ካብ ምስማይ ሓሊፉ ናብ ምሽላም ክበጽሕ እሞ ተዓዊታ ክትመጽእ ዊንታ እምነ። እቲ ዓወት ከዓ ናይ ኩልና ክኸውን እዩ። ጽቡቕ ዕድል ምነየልኩም። የቐንየለይ። የቐንየልና ኣቶ ሰሎሞን። ካብዚ ብምቕጻል፣ ነዚ መዓልቲ እዚ ኣመልኪቱ ከምኡውን፣ ነዚ ተረኺቡ ዘሎ ናይ ቶቱጌ ኣዋርድ ናቱ ስምዒት ክገልጸልና ንኣቶ ኣስመሮም ሃብተ ማርያም። እቲ መንእሰይ ሰሎሞን ፀሃየ ዝበሎ ክደግም ኣይደልን። ኣነ ኩሉ እቲ ማለት ሲ ጻዕሪ ናይ ሓፋሽ ምዃኑ ናይቶም ኣብቲ ስራሕ ዝተሳተፉ ምዃኑ ርዱእ እዩ። ንዓኹም ጥራሕ ዘይኮነ እቲ ሓጎስ እንተላይ ንዓና እዩ። ክብሪ ይስምዓና። ኣነ ውፅኢት ጻዕሪ እዩ ክብል ዝደፋፍኣኒ ዘሎ እንታይ እዩ? ናይ ደበሳይ ወልዱ እዩ። ደበሳይ ወልዱ ሓደ ካብቶም ናጽነት ምስ ኮነ ንመጀመርያ ግዜ ተዋሳእቲ ካብዞም መንእሰያት ናይ ኣስመራ ዝነበሩ ክኣትዉ ከበራብሩ ዝብል መምርሒ ናይ ሚኒስትሪ ዜና ነይሩ። ብኸመይ ይእተዉ ተባሂሉ ገለ ፈኮስቲ ዝኾነ ሕቶታት ይቕረብ እሞ ክኣትዉ ዝብል ምስ ተዋህበ ኣናውንስ ተገይሩ ብዙሓት መንእሰያት መጺኦም። ኣብዚ ግዜ እዚ ሓቂ እዩ፣ ሬድዮ ድራማ ኣብ ሜዳ እውን ይውሓድ ይብዛሕ ይመሓላለፍ ነይሩ እዩ። ግን ኣብዚ እውን ነቲ ስምዒት ናይ መንእሰያት፣ ምኽንያቱ ዝተፈላለያ ጉጅለታት ናይ ድራማ ምንባረን ሓበሬታ ስለ ዝነበረ ኩሎም ዳርጋ ክሳተፉ ዝብል፣ ኣብቲ መምርሒ ወፂኡ ነይሩ። ኣብዚ ኣጋጣሚ እዚ ካብዞም ብዙሓት መንእሰያት ዝተሳተፉ ደበሳይ ወልዱ ነይሩ። ኩሎም በይናዊ ዝተዋስኦ ክገብሩ ገለ ሕቶታት ናይ ድራማ ነይሩ። ካብቶም ብዙሓት ሕጂ ደበሳይ ወልዱን ናጽነት ተስፋ ሚካኤልን እዮም መሪጾም። ክልቲኦም ዕዉታት ኮይኖም ወፂኦም ሽዑ። ኣብዚ ሕጂ እቲ ሬድዮ ምስ ጀመረ ተሳትፎ ናይ ካልኦት መንእሰያት ደቂ ኣስመራ፣ መንእሰያት ቆልዑ ከለዉ ዝሓደግናዮም እንተላይ እንታይ ይገበር ተባሂሉ ንዕኦም እውን ሓደ መደብ ተኸፊቱ ነይሩ። እንደ ትዝክሩ ትዳለኹም ኮንኩም፣ እቲ ሓቂ ግን ንሱ እዩ። ሓደ ነቲ ድራማ ንምዕባይ ንምውርራስ ዝብል ዕላማ ናይ ሚኒስትሪ ዜና እዩ ነይሩ። ኣብዚ ደበሳይ ካብቶም ቀንዲ ኮይኑ ዝዋሳእ ዝነበረ እዩ። ሕጂ ከስተብህለሉ ከለኹ ኩሉ ቃልብኡ ኣብዚ ድራማ እዩ። ሎሚ ነዚ ዜና እዚ ክሰምዕ ከለኹ ናይ ብሓቂ ውፅኢት ጻዕሪ እዩ እሞ ኩላህና ንጻዕር። የቐንየለይ። የቐንየልና መንእሰይ ኣስመሮም። ሓደ ጋሻ እውን ክዕድም እየ፣ ፕሮፌሰር ተስፋይ ሃይለ ኣብ መድረኽ። ኣነ እኳ ወዲኦም ለይ እንዲኦም እየ። ኩሉ ስነ ጥበበኛ እዚ ኩሉ ዝረኣናዮ ተዛሪቡሲ፣ ሕጂ መወዳእታ ክመጽእ ከለኹ እንታይ እየ ክምልእ ዝብል እዩ። ክልተ ነገር ግን ከሕልፍ እደሊ። እታ ቀዳመይቲ ንሓደ ሃገር ዝቕይር ኣተሓሳስብኡ፣ መነባብርኡ፣ ቁጠባኡ፣ ባህሉ፣ ካይድኡ ዝቕይር መን እዩ ተራ ዘለዎ፣ ዓቢ ተራ ዘለዎ እንተ ኢልካ፣ ስነ ጥበበኛን መምህርን እዩ። እዚ እንቋዕ ሓጎሰኩም። ኣብቲ ስነ ጥበብ ግን ክሪኦ ከለኹ ምስ ደበሳይ ንራኸብ ኢና፣ ጸሓፋይ እዩ፣ ከመስግኖ እየ። ከም ዝመሰለ ሕጂ ነናህና ሓይሊ ስለ ዘለና፣ እቲ መንፈዓት ኣብቲ ነናህና ሓያል ጎኒ ክንኣቲ ከለና ተማላሊኡ እዩ ዝበለጸ ዝኸውን። ብናተይ ርእይቶ፣ ሓኻይም መጀመርያ ሓፈሻዊ ይኾኑ እሞ፣ ደሓር ግን ስፔሻላይዜሽን እንዳበሉ ከዱ ማለት እዩ። ኣብ ትምህርቲ ኸኣ ቀዳማይ ዲፕሎማ፣ ሰርቲፊኬት፣ ዲግሪ፣ ካልኣይ ዲግሪ፣ ሳልሳይ ፈላስፋ ገለ ትኸይድ። ኣነ እዚ ናህና ስነ ጥበበኛታት ኩልኹም ነናትኩም ፍልስፍና ዘለዎ ክትበጽሑ እምነየልኩም። ንብዙሓት ይብል እየ፣ ኣነ ሓደ ካብቶም ረኣይቲ እየ። ስነ ጥበብ ወይ ቴክኖሎጂ ብዙሕ ኣይማዕበለን፣ ክምዕብል ከኣ እዩ እምበር፣ ኣብ ክንዲ ከምዚ ጸዊዕና 50 ከመይ ርእይቶኹም ዝበሃል፣ እተን ካሜራ ኣብ ገገዝኡ ኮይኑ እቲ ትሰርሕዎ ሰንበት ሰንበት እንተዘርእያ እሞ ተመሊሱ እንተዝመጻኩም፣ ሽዑ እዩ እቲ ናይ ብሓቂ ስእሊ ናታትኩም ዝረኣየኩም ማለት እዩ። ብዙሕ ግዜ እንታይ እየ ዝብል ኣነ፣ ሓያል ጎድንና ኣብቲ ነስልጠሉ ኣሎ። ንኣብነት ኣምራይ ይዛረብ ነይሩ። ሕጂ እንታይ እየ ዝብል ኣነ፣ በዛ ጽብቕቲ ዝሓዝዋሲ ብኣ ጥራሕ ንላዕሊ ዘይከዱ ይብል እሞ፣ ኖ፣ ኖ፣ ኩሉ ክዋስኦ ክለብሶ ኣለዎ እቲ ገጸ ባህርያትሲ ኩሉ ይኹን እዩ ዝብል። ግን ብዙሓት ተኾይንና ነናህና እንተሒዝና እቲ ዝበለጸ ክንገብር ንኽእል ኢና። ሕጂ መወዳእታ ሓንቲ ነገር ግን ክዛረብ እደሊ ብዓይኒ ትምህርቲ። ኣብ ኣሜሪካ ሓንቲ ጓል ኣንስተይቲ ጽልዋ ቴሌቪዥንን ፊልምንሲ ኣብ ሕብረተሰብ ብኸመይ ይሰርሕ ዝብል መጽናዕቲ ናይ ዶክተሬት ወሲዳ። ሕጂ ኣብታ መደምደምታ እንታይ እያ ትብል? ናይ ቴሌቪዥን ይኹን ናይቲ ፊልም ትገብሮ ብቐጥታ እቲ ታሕተዋይ ቀጸላ ዘሎ ሕብረተሰብ እንተኾይኑ ከም ዘለዎ እዩ ዝወስዶ። ካራተ እንተሪኢኻዮ ካራተ ሃርም ማለት እዩ። ቆየቋ እንተሪኢኻዮ ቆየቋ ደግም ማለት እዩ። ፍቕሪ እንተሪኢኻዮ ፍቕሪ ስዕብ ማለት እዩ። ስለዚ እቲ ዓይነት ሕብረተሰብ ሪኢኻ ከተመሓላልፎ ከለኻሲ ንመን ትህብ ኣለኻ ዝብል ሕቶ ስለ ዘሎ እያ ትብል። ኩሉ ግዜ ንጠንቀቐሉ። ንመን ንህቦ ኣለና እዚ መልእኽቲሲ ንጠንቀቐሉ እያ ትብል እሞ፣ ኣነ ብምንታይ ካብቶም ዝኣምኑ እየ፣ ኩሉ ሓያል እዩ፣ ግን ሓያል ዝገብሮ እቲ ኣብ ዓዓቕሙ ዘእትዎ እንተፈሊጡ እዩ። እቲ ኣመሓዳሪ፣ እቲ ሊደር እዩ ማለት እዩ፣ ማኔጅ ዝገብር እዩ ማለት እዩ፣ እቲ ዳይሬክተር ንብሎ ማለት እዩ። ኣብ ነናህና ሓይሊ ክነእትወና ብዙሕ ንሰርሕ፣ ብዙሕ ሰሪሕና ኣለና። ስለዚ እዚኣ በብሓይልና ንኽኣቲ ክንጽዕር ክንክእል ኣለና ክንጽሕፍ ከለና። ካልኣይቲ፣ ኩሉ ግዜ እቲ ንጽሕፎ ኸኣ ብዛዕባ ጸገማት ኣብቲ ዘሎ ሕብረተሰብ ምፍላጡ ጽቡቕ እዩ፣ መምሃሪ ስለ ዝኾነ። ዝበዝሕ ግን እንታይ ክኸውን ኢና ንደሊ ናብ ዝብል ክኸይድ ኣለዎ። እንታይ ክንከውን ንደሊ ጽባሕ፣ ድሕሪ ጽባሕ፣ ድሕሪ 5 ዓመት፣ 10 ዓመትሲ ኤርትራ እንታይ ክትከውን ንደሊ፣ ከመይ ዝመሰለ ሕብረተሰብ ክህልዋ ንዝብል ክኸውን ከሎ እቲ መልእኽቲ ዝያዳ እቶም ንኣሽቱ ብሕልፊ እቶም ህጻናት ነዚ ሕዙሞ ክምህሩልና። ስለዚ ኣተኩሮና ኣብ ክንዲ ንድሕሪት ወይ ዘሎ ነተኩር ዝበዝሕ ንቕድሚት ዝኸይድ ክኸውን እደሊ። ብዝተረፈ፣ መጀመርያ ንደበሳይ ወልዱ ጸሓፋይ ካብቶም ፍሉጣት፣ ኣብዚ ሃገርና ብዙሓት ጸሓፍቲ ኣለዉ። እዚ ተገዲሱ ከመይ ኢሉ እዩ ዝጽሕፎ፣ እንታይ ግዜኡ ዝብል ዘሎ ክሓስብ ከለኹ ኣዝዩ ኣዝዩ ጽቡቕ እዩ። እንቋዕ ሓጎሰካ፣ እንቋዕ ሓጎሰና ንኹልና። ካልኣይ እቶም ኣብኡ ዝኸዱ ብርኪና ፋሶ ወይ ከዓ ጓድጉ ዝኸዱ ኣለዉ። ኣነ ዝምነ ኸዓ ኣብዚ 5 ዓመትሲ ዳርጋ ኤርትራሲ ኣብ ዝኸደቶ ኸይዳ ተተዓዊታ ትመጽእ ክትከውን እንድየ ዝምነ። ስለዚ ዊንታ ጓለይ ከዓ ዊንታ ሓንቲ ካብቶም ስማ ዝተማህረት እያ እውን ብኣካም በዚ ስነ ጥበብ ኣይኮነት ተማሂራ። ግን ብዙሓት ስነ ጥበበኛታት ኣብዚ ክዋስኡ ሪኦም ከለኹ ኣነ ከዓ እንታይ እየ ዝፍክል፣ እዚኦም ደቂ እዮም፣ እዚኦም ከዓ ከምዚኦም፣ እዚኦም ከዓ ከምዚ ክነፍዓኻ እየ ክብል ስለ ዝኾነ እታ ሓጎሰይ ኣይተጉድሉለይ። ስለዚ ተተዓዊትኩም ክመፁ እቶም ኩሎም ዝሰራሕኩሞ ሓባራዊ ስራሕ 4 ዓመት ስራሕ ቀሊል ኣይኮነን። ገለ ከም ኣዴታት ይኾና። ሕጂ እቲ ኩሉ ክሪኦ ከለኹስ ኣዝዩ ኣዝዩ ዕዙዝ እዩ። እንቋዕ ክዳንኩም ከኣ ከም ዝኾንኩም ረኣኹም እምበሪ፣ እቲ ኩሉ ትቀያይርዎ። ስነ ጥበበኛ እቲ ዝበዝሐ ክዳን ዝቕይር እዩ። ሓቀይ ዶ? ሕጂ ክርእየኩም ከለኹ ግን ኣዝዩ ማዕሪጉ ኣሎ። እቲ ክዳንና እውን ጽቡቕ እዩ፣ ኣብ ቦትኡ ማለት እዩ። ስለዚ የቐንየለይ፣ እንቋዕ ሓጎሰና። ኣብ ጸጽቡቕ እውን ዝበለጽኩም ክትኮኑ ከኣ ተስፋ ገብር። Thank you። ዓራይ ኣዚኹም ኣያታትና፣ መማህራንና፣ መሪሕናን ኣብነትናን ዝኾንኩም ኣርካናት ስነ ጥበበኛታትን ፕሮፌሰር ተስፋይን፣ እዚ ዝሃብኩምና ቃል ንዓና ኣዝዩ ደፋኢ፣ ነዳዲ ወሲኹ ዝያዳ ንቕድሚት ከም እንሕምበብ ዝገብር እዩ እሞ፣ ብስም ኩሎም ስነ ጥበበኛታት ማይጨሎ ኣዝየ የመስግነኩም። የቐንየልና፣ ክብሪ ሃብኩም። ማይጨሎ ከምቲ ዘኽበርኩማ ንዕኡ ዝኣክል ኣይቀረበትልኩም እንትኸውን፣ ግን ከኣኒ ብዝከኣለና መጠን ሽሻይ ሙሉእ እዩ ዘሎ። ሰዓት ተደይኮሊፍና፣ ብልዑ ስተዩ። ኣብ መወዳእታ መፂፅ ሓውና ኸዓ ዝብሎ ኣለዎ። ኣዝዩ ህቡብ ተዋሳኣይ፣ ብኹሉ ነገራት ኣብነታዊ፣ ብዲስፕሊን ኣብነታዊ፣ ብመጽናዕቲ ኣብነታዊ፣ ብጥርናፈን መሪሕን እውን ኣብነታዊ ዝኾነ ገዲም ኣያና ስነ ጥበበኛ መፂፅ ዝብሎ ነገራት ኣሎ። ኩሉ ጽቡቕ እዩ፣ እታ ኣያና ጥራይ ዘይተቐበልክዋ። እወ፣ ድሕሪ ማህተም ንሃተምተም እብሉ፣ ድሕሪ እቶም ቀደምን ሕጅን መንእሰያት ዓበይቲ ስነ ጥበባውያን መምሃራንን ምዝራብ ብዙሕ ፍረ ኣይትረኽበሉን ኢኻ፣ ከተመላኽዖ እውን ኣይትኽእልን ኢኻ። ኩሉ ነገር ምስ ተመኩሮ ዝተሓዋወሰ ገይሮም ኮፍ ኣቢሎም እዮም። ኣነ ግን ሓደ ብቐንዱ ማይክሮፎን እንዳረኣኹ ሱቕ ምባል ባህ ስለ ዘይብለኒ፣ ብቐንዱ ኸኣ እዚ ኩሉ ተዋሳኣይ ኣብ ልቡ እንታይ ኣሎ ስለ ዝፈልጥ እውን፣ ናይ ኩሉ ጠርኒፈ ኣነ ክዛረብ ስለ ዘለኒ፣ ምኽንያቱ ዝገደምኩ ኣብ ማይክሮፎን ኣነ ስለ ዝኾንኩ ካብ ተዋሳእቲ ማይጨሎ። እዚ ሕጂ ዝግበር ዘሎ ውጽኢት ናይተን ብሙሉአን ካብ ዝነኣሳ ክሳብ እዛ ቅድሚ ማይጨሎ ዝነበራ ፊልምታት ውጽኢት እዩ። ኣብዚ ደረጃ እዚ ንኹሉ ነገር ማይጨሎ ኣጠቓሊላቶ። ድሕሪ ሕጂ ኸኣ ስነ ጥበባውያን እንታይ ዝበለ ክብርታት ይጽበየና ኣሎ? ሓደ ምርኢት ርኢና። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ።